ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከኣ ጽቡቕ ክትህልዉ ተስፋ ገብር። ሕጂ ብዛዕባ ናይ ናጽነት ግዜ ስለ ዝኾነ፣ ናይ ናጽነት ንዓይ ድመስለኒ ሒዘ መጽየ ኣለኹ። ንዓይ ድስምዓኒ እንታይ ናጽነት፣ ኣነ ክዓቢ ብንእሽተይ ድጽበዮ ዝነበርኩ፣ ትርጉሙ ከይፈለጥኩ ድጽበዮ ዝነበርኩ እዩ ናጽነት። ሕጂ እንታይ እዩ ናጽነት? ሕጂ ከዓኒ 32 ዓመት ናጽነት ካብ ትገብር ኤርትራ፣ ባንዴራና፣ ዓድና፣ መሬትና፣ ኩሉ ካብ ትላለ ኣብ ዓለም 32 ዓመት ጌራ፣ 32 ዓመት ጌራ በሃል። ግን I don't know፣ ኤርትራስ ከም ኤርትራ ትፍለጥ እያ ነይራ። ብዝኾነ ካብ 91፣ ካብቲ ናይ ደርጊ ወፂኦም፣ ባዕሎም እትዮም ተጋደልቲ ዝነበሩ ኣትዮም ስጋዕ ድሕዝዎ 32 ዓመት ገይሩ። እሱ እዩ ዝበዓል ዘሎ። ኣነ ኣንጻር ምብዓል ኣይኮኑ፣ በዓል ከተብዕሎ ጽቡቕ እዩ፣ ግን እቲ በዓል ድበዓል ዘሎ ሲ፣ ኤኒወይ፣ እዛ ወርቀተይ ክኸዳ እንዴ፣ ግን ካብ ሓንጎለይ ንእሽተይ ክዛረብ ደልየ ኣለኹ። ጽቡቕ እዩ፣ ክትሕጎስ ጽቡቕ እዩ፣ ፈጣሪ ፈትዎ፣ ክትተሓጋገስ፣ ክትራኸብ ገለ ጽቡቕ እዩ። ግን ሓደ ግሩቦ ጥራሕ እዮም ነዚ ነገር እዚ ዝሰርሕሉ ዘለዉ፣ ውሑዳት ሰባት እዮም ከዓኒ ኣብዚ ፓርቲሲፔት ዝኾኑ። ናጽነት ክበሃል ከሎ ግን ኩሉ ኤርትራዊ እዩ ሰሪሕሉ፣ ኩሉ ኤርትራዊ ክሕጎሰሉ ክኽእል ኣለዎ። ድሕን ኩሉ ኤርትራዊ ኣይተሓጎሰሉን እንታይ እዩ ኢልካ ክፍተሽ ክኽእል ኣለዎ። ሰስ ገለ ነገር ኣሎ ማለት እዩ። ነቲ ናጽነት ኩሉ ሰብ ደይዓስለሉ፣ ቀደም ክበዓል ከሎን ሕጂ ክበዓል ከሎን ሰማይን ምድርን። ኦኬ፣ ምናልባት ሓደ ሓደ ሰባት ይብላ፣ "ኦ፣ ኩለን ዓብየን እንድየን ኮይነን" ገለ ይብላ። ኖ፣ እቶም ንኣሽቱ ድመፁ ኣለዎ እንዶ እሞ ገለ ነገርስ ኣሎ ቸክ ክግበር ዘሎ። ብዝኾነ እቲ ናጽነት፣ 32 ዓመት ኤርትራ ናጻ ኮይና፣ ካብ ምንታይ እያ ናጻ ኮይና? ንዓይ ሕንቅል ሕንቅሊተይ ኮይኑኒ ኣሎ ሕጂ። ኣብ ርእሲኡ ኻሲ እንታይ ተገይሩ? ኣብ 32 ዓመት ሰብ በይኑ ከማኒ ብዙሕ ነገር ኣብ ህይወት ይገብር እዩ። ኣነ ከማን ኣብቲ ድሓለፈ ቪድዮ ተዛሪበ፣ ኢሞሽናል ስለ ዝኾንኩ፣ ብዙሓት ሰባት ሲ ኣብ ጸገምን ኣለዉ። ኣብ ጸገም ዘለዉ ከዓኒ እዚ ደሎ መንግስቲ ኣብ ኤርትራ ዘምጾ ኩነታት ጥራሕ እዩ። ነቶም ኮፍ ክብሉ ዘይክእሉ ኣብ ዓዶም ስድራ ቤቶም ድሓገዞም ብደገ ድዩ ዋላ ባዕሎም ፋሕ ተርተር ኢሎም ሲ ክነብሩ ዝኽእሉ ሰባት ከለዉ፣ ስለ ምትንፋስ ዝኸልእዎም ሰባት ይሃድሙ ኣለዉ። ጸጸሚዶም ኣኣኪቦም ኣብ ውግእ ድሕን ድእትዎም ክጠፍእ ዝደሊ ሰብ የለን። ዳትስ ዋይ ድሃድሙ ዘሎ። ሕጂስ እንታይ ማለት እዩ ናጽነት? ናጽነት ክበሃል ከሎ፣ ናጻ ክበሃል ከሎ፣ ሕጂ ንኣብነት ኣነ ብዛዕባ ናጽነት ንእሽተይ፣ እንታይ እዩ ናጽነት? እቲ ቃል ናጻ ክትብል ከለኻ፣ ዩዝ ክትገብሮ ከለኻስ እንታይ? ሓደ ቆልዓ ንኣብነት ድሕን ኣብ ገዛ ኣሎ፣ ድሕን ድሃብካዮ ጥራሕ ድበልዕ፣ እንተብላዕካዮ ድበልዕ፣ እንተ ደኣ ደየብላዕካዮ ኣይበልዕን፣ ዋላ ሓንቲ ክዛረብ ኣይክእል። ማማ ኣበይ ኬድኪ? ባባ ኣበይ ኬድካ? እዚኣ ኸ፣ እዚኣ ድሕን ዋላ ሓንቲ ክሓትት ዘይክእል ኮይኑ ናጽነት ኣሎ ድዩ? ኣብቲ ገዛ እቲ ቆልዓስ ናጽነት ኣለዎ ድዩ? ድሕን ድደለዮ ክበልዕ ደይከኣለ፣ እዚ ብልዒ እዚ ክበልዕ ኣይክእልን እየ ድሕን ደይበለ እቲ ቆልዓ ናጻ ድዩ? ኣብቲ ሓደ ካልእ ገዛ ከዓኒ፣ ንስድራ ቤቱ ድሕን ድሓቶም ኮይኑ፣ ኦኬ፣ እዚ እየ ድበልዕ፣ እዚ እየ ድኽደን ኢሉ፣ ኣበይ ኣለኹም፣ ከም ዝስምዓኒ ኣሎ፣ ገለ ኢሉ ክዛረቦም፣ ድሕን ክፉት ኮይኑ ክዛረብ ዘይክእል፣ ድሌታቱ ክመርጽ ወይ ከዓኒ ኣብቲ ፋሚሊ ፓርቲሲፔት ክዋሳእ ድሕን ደይከኣለሲ ናጻ ድዩ እቲ ቆልዓ? ቆልዓ ናጻ ኮይኑ ክዓቢ ኣለዎ ምሽ? ሓንቲ ሃገር ከኣ ነቲ ህዝባ ናጻ ድሕን ጌራቶ ጥራሕ እዩ ዝምዕብል። ኣብ ኤርትራስ ናጽነት ኣሎ ድዩ? ኣየናይ ናጽነት? መን እዩ ደለዎም ናጽነት ኣለዉ? እቶም ደቂ ሓለፍቲ፣ እቶም ደቂ እቶም ሓለፍቲ ናጻ እዮም። ድሌቶም ክገብሩ ክእሉ እዮም። ድሌቶም ሰዓት ወፁ፣ ድሌቶም ሰዓት ናጻ እዮም። ንዕኦም ንምንታይ እዩ ሰብ ደኽብር ዘሎ? ሓደ እቲ ናተይ ፖይንት ማለት እዩ። እቲ ካልኣይ ፖይንት ከዓኒ ሓደ ሓደ ሰባት፣ ኦኬ፣ ኮምፒቲሽን፣ ኦኬ፣ ኮምፒቲሽን ናይ ድኽመት እዩ። ግን ንኮምፒቲሽን ኣነሲ እታ ዝነፋዕኩ ከበሮ ወቃዒት፣ ኣነ እታ ዝጸበቐ ቁናኖ ኣርቲፊሻል፣ ኣነ እቲ ዝጸበቐ ክዳን፣ እቲ ኮምፒቲሽን ካብ ናትኪ ናተይ ይበጽ። Nothing to do with ናጽነት። ኦኬ፣ ጀስት እተን ጉሩቦ፣ ኣየነይቲ ከበሮ ትሕዝ፣ ኣየነይቲ ገለ ኮምፒቲሽን፣ ኣነ እየ ድሕጉሶ ነቲ ናታተን ጣኦት። ንዓይ ከምኡ ኮይኑ ይስምዓኒ። ኦኬ፣ እዚኣ ንዓይ ከምኣ ኮይና ትስምዓኒ። ናጽነት እዚ ዝካየድ ዘሎ ናጽነት ክኸውን ዘለዎ ግን ከምቲ ቆልዓ ድልየቱ ክዛረብ፣ እዚ እየ ድበልዕ፣ ሎሚ ሕጂ ኣይበልዕን እየ፣ ጸኒሐ እየ ዝበልዕ፣ ኢሉ ድዛረብ፣ እንታይ ሓሳባቱ፣ ተጨኒቑ ኣሎ ዶ፣ ተሓጒሱ ኣሎ ዶ፣ እንታይ እዩ ድደሊ፣ ከመይ ይስምዖ ኣሎ ድዛረብ ቆልዓ ናጻ ቆልዓ እዩ። ኦኬ፣ እዚ ደይብሉ ቆልዓ ኸኣ ናጻ ቆልዓ ኣይኮነን። ሶ ኤርትራስ ናጻ ድያ? ናይ ምንታይ ናጻ? ንመን እዩ? ነቲኦም ቁሩባት ሰባት? እዚ ናተይ ኤኒዌይ ክኸዶ እየ። ደቂ ነጋውስ ይፈትወኩም እየ፣ ፈትወኩም እየ፣ ፈትወኩም እየ። 32 ዓመት ዓቢ ዓመት እዩ፣ ነዊሕ ግዜ እዩ። ቆልዓ ተወሊዱስ፣ ተማሂሩስ፣ ስርሑ ሰሪሑስ፣ እንደገና ወሊዱሲ፣ ደቁ ናብ ትምህርቲ ዝሰደሉ ሰዓት እዩ። ብሕልፊ ኣብ ዓድናስ ቀልጢፎም ስለ ዝምርዓወስ ብዙሕ ነገር ኢኻ ትርኢ። ዕድመ ናይ ወዲ ሰብ ክልተ ግዜ ዕድመ ናይ ወዲ ሰብ ተወሲዱ። በዚ ሓደ ኣካይዳ ናይ ናጽነት 30 ዓመት፣ ናይ ቅድሚኡ 30 ዓመት ብጣዕሚ ብዙሕ ግዜ እዩ ጠፊኡ ዘሎ። እዚ ክንሓስበሉ ክንክእል ኣለና። እቲ ናጽነት ክሕተት ዘለዎ ናጽነት። ኤኒወይ፣ ናጽነት ኩሉ እስከ ናጽነት እንታይ እዩ እንድዩ? ከመይ እቲ ናጽነት ሲ ይርድኣና ደሎ እዩ? ነብዕሎ ከለናስ ይርድኣና ደሎ እዩ? እቶም ዘይበዓልናዮ ኸ ግቡእ ድዩ ከይበዓል ከ? ንምንታይ ደይነጣይቅ እዩ? ኦኬ፣ ናጽነትና ኩሉ ኤርትራዊ እያ። ገለ ገለ ሰባት ግን ናይ ውሱናት ሰባት ገይሮም ይርእይዎ፣ ይጥቀሙሉ ድማ። ሕጂ ናጽነት ናይ ኤርትራ ናይ ውሑዳት ሰባት ኮይና ዝስምዖም ሰባት ኣለዉ። ናይቶም ተጋደልቲ ጥራሕ ኮይኑ ዝስምዖም ኣሎ። እዚ ናይ ብሓቂ ናይቶም ተጋደልቲ ጥራሕ ኮይኖም ዝስምዖም ኣሎ። ግን ብሓደ ዓይኒ ሰባት ክረአ ከሎ እዩ። ግን ናጽነት ናይ ኤርትራ ግን ኩሉ ሰብ ይሰሪሑላ። ኤኒወይ፣ ከምኡ ናጽነት ናይ መን እያ? ናይ መን እዩ ናጽነት? እዚ ናጽነት ዝበዓል ዘሎ ሕጂ ከምዚ ዝገለጽኩልኩም እዩ። እቲ ናጽነት ክኸውን ዝግብኦ ግን ናይ መን እዩ? ንዓኹም ሆምወርክ ገዲፎ ሕቶ ሕሰቡ። እግዚኣብሔር ኣምላኽ ሓንጎል ሂብኩም እዩ። ናጽነት እንታይ እዩ? ንመን እዩ ዝግባእ? መን እዩ ዘብዕሎ ዘሎ? ንምንታይ? እዚአን እንድሕር መሊስኩሞን ኣብቲ ቦታኹም ክትኣትዉ ኢኹም። እንታይ ማለት እዩ ናጽነት? ናጽነት እንታይ ማለት እዩ? ኦኬ፣ ናጽነት ናይ መን እዩ? ናይ ኩሉ ህዝቢ ኤርትራዊ ድዩ? ናይ ኩሉ ህዝቢ ኤርትራዊ ድዩ ዋላ ናይ ውሑዳት ሰባት፣ ውሱናት ሰባት? ናይ መን እዮም እዚኦም ከ? መላላ እዚኣ። ኦኬ፣ ከመይ ኣብ መሬት ከምኡ ድዩ ዘሎ? ኣብ መሬት ከ ከምኡ ድዩ ዘሎ? ኣብቲ መሬት ክንሪኦ ከለና ሲ እቲ ናጽነት ሲ መን ናጽነት ኣሎ ዶ? ሓደ ካልኣይ ግዜ ኸኒ እንታይ ማለት እዩ ናጽነት? ኣብቲ መሬት ከ ከምኡ ድዩ ዘሎ? ድሕና ኣሎ ከ መን እዩ ዘብዕሎ ዘሎ? ንምንታይ ከ ዘብዕሎ ዘሎ? What's going on? እዚ ክፍተሽ ኣለዎ። ምኽንያቱ እዚ ኩነታት ናይ ኤርትራ ደስ ዘብል ኣይኮነን ዘሎ። ናይ ኤርትራ ክልክሎ ህዝቢ ኤርትራ። Alright? ኦኬ። እቲ ውራይ ናቶም ጥራሕ ኮይኑ ዝስምዖም ንምንታይ? ንምንታይ እቲ ውራይ ናይ ኤርትራ ሲ ንውሱናት ሰባት ጥራሕ ኮይኑ ዝስምዖም? መን እዮም እዚኣቶም? መን እዮም እዚኣቶም? እንታይ ገበርቲ? ኣበይ ዋዕልቲ? ሃገራዊ እንታይ ማለት እዩ? ሃገራዊ ማለት እንታይ ማለት እዩ? ሃገራዊ ማለት ሕጂ ኣብ ኤርትራ ሃገራዊ ማለት ከምዚ ኣነ ዝተዓዘብኩ ሃገራዊ ማለት ፍልይ ዝበለ ናቱ እንታይ ይበሃል ኣለዎ? ናቱ ሃገራዊ ኣምባሳደር ማለት እዩ። ኦኬ፣ ኣብ ናይ ኤርትራ ግን ሃገራዊ ማለት ነቶም ጉሩቦ ዝከባኸቦምን 2 ፐርሰንት ዝኸፍልን እዩ። ከምቲ ኣነ ዝሪኦ፣ ዋ ሃገራዊት እንድያ፣ 2 ፐርሰንታ ትኸፍል፣ ዓዳ ትመላለስ። ሃገራዊት ሰብ ኣይገብሮን እዩ ዓዲ ምምልላስ 2 ፐርሰንት ምውሳድ። እንታይ ማለት እዩ ሃገራዊ? ንዓኹም ገዲፈልኩም ኣለኹ ደቂ ነጋውስ። ኦኬ፣ ስምዒት ዘለዎ ኣብ ህዝቢ፣ ኦኬ፣ ስምዒት ዘለዎ ኣብ ህዝቢ ግብሩን መሬቱን ክብረታቱን ማዩን ባሕሩን እንስሳታቱን ዝጥምት ዶ ኣይኮነን ሃገራዊ? እቶም ሃገራውያን ዝብላ ዘለዋ ሲ እዚ እንዳጠፍአ እንድዩ ንሕና ኢና ድብላ ዘለዋ ላላ ድብሉ ዘለዉ። ሶ ከመይ ድሳነ? ኣነ ሃገራዊት ክኸውን ድሕን ኮይነ ነቲ ህዝቢ ኤርትራ ክግደሰሉ ክኽእል ኣለኒ። 2 ፐርሰንት ንሓደ ጉርቦ ንኽዋግኡ ጥራሕ ዘይኮነ፣ ነቲ ህዝቢ ኣብኡ ዝቕመጥ ኣነ ኤርትራዊ ኢሉ ዝኣምን፣ ኦኬ፣ ንዕኡ ነቲ እንስሳ፣ ነቲ ማይ ሊስት ዝገብሮ፣ ነቲ ባሕሩ፣ ኩሉ ኣብቲ መሬት ዘሎ ኩሉ ህዝቡን መሬቱን ክሓስብ ክኽእል ክጅምር ከለኹ ኣነ ሃገራዊት እየ ማለት እዩ። ከምቲ ግቡኡ። ኦኬ፣ ሃገራስ ትፈቱ እያ ክበሃል ከሎ፣ ኦኬ፣ እቲ ኣብቲ ሃገር ዘሎ ብስነ ስርዓት ክኸይድ ከሎ፣ ሕጉ፣ ካብ ሕጉ፣ ኩሉ ነገሩ፣ ኮንስቲቱሽኑ፣ ኩሉ ብስርዓት ክኸይድ ከሎ፣ ኣነ ከዓኒ ንዕኡ ኣድቮኬት ድሕን ገይረ፣ ንዕኡ ድሕን ኣጉሊሐዮ፣ ኣነ ሃገራዊት ትበሃል። ምሽ ንሓደ ጉሩቦ ህዝቢ እንዳጠፍአ፣ እሱ ሃገራዊ ኾነ፣ ኣንጻር ሃገራዊ እዩ ንሱ። ኣብቲ ናተይ መጽሓፍ። ኦኬ፣ ኣበይ ኣሎ እዛ? ኦኬ፣ መንግስቲ ህዝቢ እዩ፣ ኦኬ፣ መንግስቲ ህዝቢ እዩ፣ ህዝቢ ምድጋፍ ሃገራዊ የብለካ። መንግስቲ ህዝቢ እዩ፣ ህዝቢ እዩ መንግስቲ ክኸውን ዝኽእል። ኣበይ ኣሎ እቲ ናተይ ቢሮ? መንግስቲ ክኸውን ዝኽእል ህዝቢ እዩ። ህዝቢ እዩ መንግስቲ። ግሩፕ ኦፍ ፒፕል ክስታይ ክኾኑ ኣይክእሉን እዮም። መንግስቲ ክኾኑ ኣይክእሉን እዮም። ኦኬ፣ ሶሪ፣ ዘርጠብጠብ በዚሐ ሎሚ መዓልቲ። ኣነ ፓሽነት ክኾን ከለኹ ዘርጠብጠብ። ማሜ ካብ ወዲቐዮ ነይረ ነዚ ዘርጠብጠብ እየ ዝብል። ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ደቂ ነጋውስ። ሕጂ መንግስቲ ክበሃል ከሎ ደቂ ነጋውስ፣ እቲ ህዝቢ እዩ መንግስቲ። ምኽንያቱ ሓደ ሓላፊ ካብቲ ህዝቢ ስለ ድወፅእ፣ እቲ ህዝቢ ድበሎ ስለ ዝገብር፣ መንግስቲ እቲ ህዝቢ፣ እቲ ህዝቢ ድደለዮ ነገር እዩ ዝኸውን። ኦኬ? እሱ እዩ ክጠልብ ዘለዎ፣ እንታይ ክኸውን ዘለዎ፣ ከመይ ክኸውን ዘለዎ። ግን ኣባና ግን ከምኡ የለን። እቶም ቁሩባት ሰባት እዮም መንግስቲ ኮይኖም ዘለዉ እምበረይ፣ እቲ ዝበዝሐ ሰብ ባርያ ናቶም ኮይኑ ኣሎ። ስለዚ ከምቲ ግቡእ ክኸውን ዘለዎ፣ ንሕና ክንጽንብሎ ዘለና በዓልና፣ ናጽነትና ብስርዓት ድሕን መንገዲ ኸይዲ፣ ብስርዓት ይኸይድ የለን ኣብ ኤርትራ። መንግስቲ ህዝቢ እዩ፣ ንህዝቢ ምድጋፍ ሃገራዊ የብለካ። መንግስቲ ውልቀ ሰብ ተኾይኑ ግን፣ ምሕጋዙ ሃገራዊ ኣየብለካን እዩ። እዘን ሕጂ ዝሕግዛ፣ እዞም ሕጂ ዝሕግዙ ዘለዉ ነቲ መንግስቲ፣ ሃገራዊ ኣየብሎምን እዩ። ሃገራውያን ኣይኮኑን። እዚኦም ንውልቀ ሰባት ኣይዲል ኣመንቲ እዮም። ንጣኦት፣ ከም ጣኦት ምእማን እዩ። ኣብቲ ናይ መጽሓፍ ቅዱስ ወላ ኣብቲ ናይ ቁርኣን ከማነይ ካልኦት ኣምላኽ ኣይተምልኹ ብጀካይ፣ ካልኦት ኣምላኽ ኣይተምልኹ ማለት ብዙሕ ከማን ከምኡ ክሰርሕ እየ። ብጀካ ንስኻትኩም ነብስኹም ኣብ ውሽጥኹም ዘሎ እቲ ንሕና ኢና ፈጠርቲ፣ ፈጣራት፣ ፈጣሪ፣ ዋትኤቨር። ብጀካ ኣነ ማለት እዩ፣ ሚ፣ ኣዜብ፣ ብጀካይ ካልእ ኣይዲል ክገብር ኣይግባእን። That's what it means። ከምኡ ማለት እዩ። ኣነ ቀናእ ኣምላኽ እየ፣ ብጀካይ ካልእ ኣምላኽ ኣይትእመኑ። ኦኬ? ንሕና ብምስሊ ኣምላኽ፣ ብምስሊ ፈጣሪ ተሰራሕና እዩ። ኦራይት? ዝበለጸ ከማነይ። ንሕና ኢና መጀመርታ ነብስና ናብ ነብስና፣ ነብስና ከነምልኽ ኣለና፣ ነብስና ከነፍቅራ ክንክእል ኣለና። ቅድሚ እቲ ካልእ ሰብ። እሱ ኣጋንስቲ ፍጥረት ኢና ከማን ንኸይድ፣ ኣንጻር ፍጥረት ኢና ከማን ንኸይድ ዘለና ደቂ ነጋውስ። ኦኬ። ኣበይ ኣለኹም? ኦኬ፣ ሃገራዊ ኣይብለካን እዩ። ንመን ንምድጋፍ፣ ንመን ንድግፍ ንፍለጥ። ኦኬ፣ ንመን ንድግፍ ንፍለጥ። ስታር ገይረ ኣሎ፣ እዚ ክስታይ ገይረ ኣሎ፣ ማእታን ክገልጾ። ኦኬ፣ ሕጂ ንሕና ክንፈልጥ ዘለና፣ ኦኬ፣ እቲ ህዝቢ እዩ ዝነብር። ዝኾነ ኣብ ፓወር ድመጽእ ኩሉ ግዜ ይኸይድ ወይ ይመውት። እቲ ህዝቢ ግን ቀጻሊ እዩ። እቲ ነገራት ከኣ እንዳተወራረሰ ስለ ዝኸይድ ሰብ ክጥንቀቕ ክኽእል ኣለዎ። ከይግለል ማእታን ጽባሕ ንግሆ፣ ብፍላጥ፣ ብደይ ምፍላጥ ብዙሕ ነገራት ስለ ንጋገ ከይንግለል ማእታን ክንጥንቀቕ ክንክእል ኣለና። ጽቡቕ ነገር ክንገብር ኣለና። ጽቡቕ መንገዲ ክንከይድ ክንክእል ኣለና። እዚ ኢጎን ሾው ኦፍን ክንቋጻጸሮ ክንክእል ኣለና። ኩሉ ሰብ ኢጎ ኣለዎ እንዶ፣ ግን ኢጎና ክንቋጻጸር ክንክእል ኣለና። ምኽንያቱ ብዙሕ ሰብ ኣብ ቃንዛ ስለ ዘሎ። ብሕልፊ ንሕና እዞም ኣብ ደገ ዘለና፣ ንሕና ሓቂ ኣለና ክንዛረብ ክንክእል ኣለና። ነቶም ዝዛረቡ ከዓ ክንክልክሎም ኣይግባእን። ኦኬ፣ መንግስቲ ምድጋፍ ሃገራዊ ኣየብልን እዩ። መንግስቲ ምድጋፍ ሃገራዊ ኣየብልን እዩ። እዚስ፣ ንሕና ሃገራዊና ከምዚ ኖ፣ ብጣዕሚ ናይ ታሕቲ ታሕቲ መንግስቲ ምድጋፍ ኣይኮነ። ሃገርካ ድሕን ኣማዕቢልካ፣ ሃገርካ ድሕን ኣብቲ ዝለዓለ ጥርዚ ብፂሕካ፣ እሱ እዩ ሃገራዊ ዘብል። ሃገሮም ይፈትዉ እዮም። ሃገራዊ ማለት እኮ ሃገሮም ይፈትዉ እዮም ማለት እዩ። ሃገሮም ሲ ይፈትዉ እዮም። ኖት ንጉርቦ እቲ መሬት፣ እቲ ህዝቢ፣ ኩሉ ሃገር ደብላ እኮ እቲ ህዝባ እዩ። ኦኬ? ድሕን ሃገር ሰብ የብላን እኮ ምድረ በዳ እያ። እዚ ክንፈልጥ ክንክእል ኣለና። ንመንግስቲ ዘይድግፉ፣ ብሃገሮም ዝሓሙ ብዙሓት እዮም። ንመንግስቲ ዘይድግፉ፣ ኣነ ንኣብነት ሕጂ ነቲ መንግስቲ ኣይድግፎን እየ። ብኤርትራ ግን ብጣዕሚ ሕምምቲ እየ፣ ብህዝቢ ኤርትራ ግን ብጣዕሚ ሕምምቲ እየ። ግን ኣነ ስምዒተይ ዝቋፃፀር ሰብ እየ። ዝኾነ ሰብ ንዓይ ብላክሜል ክገብረኒ ኣይክእልን እዩ። እዚኦም ህዝቢ ስለ ዝኾኑ ሲ ከምዚ ግበሪ ሓሊፈ እዩ። ብዙሕ ሰብ ከዓ ከምኡ ከዓ ሓሊፉ እዩ። እዚ ኢሞሽናል ብላክሜሊን ዝበሃል ነገራት የለን ሕጂ። ክስቶ ከይወሩና፣ ክስቶ ከይመፁና፣ ክስቶ ከይመፁና ንንኹም ዝበሃል ነገር የለን። ሰብ ሕጂ ሓሊፍዎ እዩ። ከምቲ ባምቡላ ነጊረኩም ምሽ፣ እቲ ኣብ ኮምሽታቶ ዝነበረ ባምቡላ ኪዳ ሕጂ ስፈሊጥናካ ኢና ኢለዎ። ሰላም ሰላም ክብሎ ከሎ ሳይምልሰሉ ነይሩ ኖ። እዚ ሃገረ ሰብ እዩ። ሕጂ ነጊርዎም ኣንታ እዚ ከም ዝኣመሰለ ሰብኣይ እቲ ሰላም ዘይብለኒ ባምቡላ እንድዩ ኢሎሞ። ሕጂ ዳሕራይ መዓልቲ ክኸይድ ከሎ ብኡ ክሓልፍ ከሎ ሰላም ኣይበሎ። ኪዳ ሕጂ ስፈሊጠካ ኢልዎ። ተገጢምካ ኢኻ ኢልዎ። ሕጂ ከዓሲ ተገጢሞም እዮም እዩ እቲ ነገሩ። ስለዚ ንፈላለየ ክንክእል ኣለና። ናፅነት እንታይ ማለት እዩ ክንፈልጥ ክንክእል ኣለና። መን እዩ ናፃ ኮይኑ? ድሕን ናፃ ኮንካ እንታይ ኢኻ ትገብር? ድሕን ናፃ ዘይኮንካ ኸ እንታይ ኢኻ ትገብር? እዚ ክንፈልጦ ክንክእል ኣለና ደቂ ነጋውስ። ኦኬ፣ መንግስቲ ምድጋፍ ኢለየ። እዚ ንመንግስቲ ዘይድግፉ ኦኬ ሃገራውያን ከዓ ኣለዉ ማለት እዩ። ኦኬ፣ ንመንግስቲ ዘይድግፉ ሃገሮም ዝሓሙ ብዙሓት እዮም። ከምዚ ሕጂ ክብሎ ንመንግስቲ ዘይድግፉ ብሃገሮም ብዙሕ ዝሓሙ ኣለዉ። ብዙሕ ዝሓሙ ግን ዋላ ሓንቲ ክገብሩ ዘይክእሉ፣ ምክንያቱ እቶም ነቲ መንግስቲ ዝድግፉ ስለ ዝዓግትሎም። እሳቶም እንተተልግሱ ነይሮም ኣይ ቲንክ ሽግርና ምተወድአ ነይሩ ኣነ ኢለ ኣምን። ያ እሳቶም እዮም ኣብኡ ኮይኖም ዋላ ሓንቲ ኮስ እኳ ዓቕምን ሓይልን የብሉን። እቶም ዋዕ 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 ድብሉ ዘለዉ ሕጂ ዳ ብዕድመ ዓብዮም ኣለዉ እምበር ምናልባት ነቶም ንኣሽቱ እንተገደፍሎም እቲ ቦታ ብጣዕሚ ደተሓሳስበካ እዩ። እቲ ዓዲ እንዳጠፍአ፣ እቲ ሰብ እንዳጠፍአ፣ እቲ ብዕልግና ተሰሚዑ ዘይፈልጥ ኣብ ኤርትራ ሰሚዕዎን ተገይሩን ዘይፈልጥ ነገራት ይግበር ኣሎ። ብጣዕሚ ደተሓሳስበካ ናይ ኤርትራ ነገር። ኦኬ፣ ንምንታይ ናፅነት ነብዕል? ንምንታይ ናፅነት ነብዕሎ? እንታይ ማለት እዩ ናፅነት ነብዕሎ? ዝኾነ ነገር በዓል ክተብዕል ፅቡቅ እንዲ። ንምንታይ፣ ናይ ምንታይ ናፅነት ኢኻ ተብዕል ዘለኻ? ንፈልጥ ዘለና ኢና ናይ ምንታይ ንብዕል ኣለና። ዝኾነ ነገር ድሕን ተሓዊስካዮ ይኸውን እዩ። ስለዚ ክንጥንቀቕ ክንክእል ኣለና። ኦኬ፣ ክንጥንቀቕ፣ ኣነ ፈልጥ እየ ብዙሕ ፀቕጥታት ኣሎ። ኦኬ፣ እንታይ ደኣ ኮንክ ደይ መጻኺ? ኣይነበርክን ባፍቲ በሃሃላ እየ። ኦኬ፣ ዋላ ድሕን ሓሚመ ገለ መታት ኢለን ከብላ፣ ኦ ኢሎም ምስ ባይ ረኣናክን እንታይ መጺክ ትሓሚም ክስቶ ደይ ረኣናክን ከምታት ዝበሃላ ጸቕጢ ኣሎ። ኣብ ርእሲኡ ኻኒ ንዓመታት ዘይረኣየን መሓዙተን ኣብኡ ክርእየን፣ ፈለጥተን ኣብኡ ክርእየን፣ ክረኣያ ክትእረያ ብዙሕ ነገራት ኣሎ መምጽኢ። መብዛሕትኡ ከማነይ ናይ ኣንደርስታንዲን ኣይኮነን ሰብ ዝኸይድ ናብቲ ናይ ናጽነት። ናይ ናጽነት መዓልቲ ናይቶም ደምፁልና፣ ናይቶም ስውኣት እዩ፣ ናይ ገለ ገለ ኢሉ ኣይመስለንን። መብዛሕትኡ ኣነ ከምቲ ዝዓዘብኩ ኣይመስለንን። ኣላፋች ኣሎ። ንሕና ኢና ኣብኡ ኪ ፓርቲ፣ ኪ ሮል ዘለና ብዙሕ ነገራት ኣሎ። ብዝኾነ ኣብኡ ክኸይድ ኣይደልን እየ። ኤኒወይ፣ ኣበይ ኣለኹ? መንግስቲ፣ ኦኬ፣ ንምንታይ ናጽነት የብዕሉ ኢልና ኣሎ። ንምንታይ ናጽነት ኣምጺኦምልና? ኦኬ፣ ናጽነት ንዓና ናጽነት ኢሎም ከይዶም፣ ኦኬ፣ ንዓና ናጽነት ከምጹልና ከይዶም እንተጨውዩ እንድዩ፣ ኦኬ፣ እቲ መኸይዲኡ ከማነይሲ እንደገና ክሕደስ ክኸል ኣሎ። ኣብ ሓደ ነገር ክትኣቱ ከለኻ ክስቶ ቀቲሎምና ዒሚም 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 ደይኮነ፣ ነዚ ነዚ ኢሉ ተጋዳላይ ወፂኡ፣ እዚ ነዚ እቲ ሰብ ዝኸይድ ስዕስዕሲ ከጠናቅቀሎም ነይርዎ። ከጠናቅቀሎም ናጽነት እንዲ እንታይ ተገይሩ፣ እንታይ ተገብረ፣ እንታይ ተታሊሉ። ኦኬ፣ እዚ ነገር እዚ ክዝረብ ዝግብኦ። እሲካ ዘበጥ ኢልካ ንቅድሚት፣ ሽግር ክንፈጥር ኢና፣ ክንዋጋእ ኢና፣ ገለ ኢልካ ፕላን ኣውፂኻ ምኻድ፣ እዚ ናጽነት ኣይኮነን። I don't know እንታይ እዩ ከምኡ ዓይነት ኣኼባ፣ I don't know። ብዝኾነ ኣነ ብዙሕ ተኣኪበ ስለ ዘይፈልጥን ብዙሕ ኣይርድኣንን እዩ። ኦኬ፣ ትርጉም ከ እንታይ እዩ? ትርጉም ናይ ናጽነት ክንፈልጥ ዲና? ናጻ ማለት እንታይ ማለት እዩ? ትርጉም ናይ ናጽነት ስንፈልጥ ዲና? ናጽነት ስ ኣለና ድዩ? ኣብ ኩሉ ዓለም ኤኒወይ ሊሚት ኣሎ እንዶ እቲ ናጽነት። ኦኬ፣ ብመጠኑ ግን እቲ ቤዚክ ናይ ምሕሳብ፣ ናይ ምዝራብ፣ ናይ ምንቅስቃስ፣ እቲ ቤዚክ፣ ኦኬ፣ ምናልባት ኣብ ጽርግያ ጥራሕ ነብስኻ ኣይትኸይድን። ኦኬ፣ ግን ክዳንካ ተኸዲንካ ግን ኣብ ድሌትካ በጺሕካ ክትምለስ ናጻ ክትከውን ኣለካ። ኣብ ኤርትራ ከምኡ ኣሎ ድዩ? ብድኾነ ኖ፣ ብጣዕሚ ብዙሕ ነገራት ክንሰርሓሉ ዘለና ኣሎ። From A to Z ብዙሕ ነገር ክንሰርሓሉ ዘለና ኣሎ። ኦኬ፣ ግን ሓደ ሓደ ሰባት ግን እንዳፈለጣ ከዓኒ፣ እንዳፈለጡ ከዓኒ፣ ድሓነይ ከምዚ ጌርና እንተሓለፍናዮ ቀሪብና ኢና፣ ምሟትና ኣይተርፈናን እዩ። ስለዚ ካብ ሕጂ ዶ ክንደይ ዓመታት ክንድግፎ ነርና፣ ሕጂ ዶ ክንገድፎ ኢሎም እሲ ኢሎም ከም ተማባጊዕ ድሕወሱ ኣለዎም። ብዝኾነ ቃል ኪዳን ምሕዳስ፣ ኦኬ፣ ናፃ፣ ኦኬ፣ ዝኾነ ነገር ተኽብሮ ነገር ትሕድሶ፣ ሓደ ነገር ክትእከብ ከለኻ ገለ፣ ኦኬ፣ ሎሚ ዓመት ከምዚኣ ከይድና እያ ኣለና እሞኒ እንደገና ትሕድሶ፣ ንዓመታ ከዓ ከምዚ ክንገብር ኢና። ከምኡ ድዩ እቲ ናፅነት? ንከምኡ ድዩ እዚ ናፅነት ዝበዓል ዘሎ? ከምዚ ጌርና ኢና እሞ ከምዚ 32 ዓመት ንታሕቲ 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 ከይዳ ኤርትራ፣ ህዝባ ከዓ ንታሕቲ ምኻድ ከማኒ ኣሎ። ድሕን ንሱ ኮይኑ ምዕባሌኻ ነቲ ዓዲ ንታሕቲ ክደቑሳ እንተ ደኣ ኮይኑ፣ ናፅነት ኣሎ። ንሳቶም ነፃ ክኾኑ እዮም። ምክንያቱ ወይ ንቕድሚት ክትከይድ ኢኻ ወይ ንድሕሪት ክትከይድ ኢኻ። እሱ ድሕን ኮይኑ ናታቶም ጥምሕታ ናቶም ናፅነት ይረአ ኣሎ። ብዝኾነ ኦኬ፣ ቃል ኪዳን ምሕዳስ ኢልና ኢና። ናፃ ክንከውን፣ ብሰላም ክንነብር፣ ክንዛረብ፣ ክንሓስብ፣ እዚ ኩሉ ድሌትካ ክትገብር፣ ድሌትካ ክትገብር። ኣነ ሕጂ ከምዚ ዝዛረቦ ዘለኹ ኣብ ኤርትራ ክዛረብ ኣይክእልን እየ። ኦኬ፣ ዘረባ ብዙሓት ሰባት እዩ ድምህር። እዚ ንዖም ብጣዕሚ እዩ ደፍርሖም። ሰብ ኣደንቂሮም ክሕዝዎ እዮም ዝደልዩ። ስለዚ ናፅነት የለን። ናፅነት ኣይቀረብዎም ከማን። ብዝኾነ ንነብሶም ንገዛእ ርእሶም ናፅነት የብሎምን። ንነብሶም ናፅነት የብሎምን። ንዓታቶም መሓሾም። ብዝኾነ ንምንታይ ገለ ደቂ ተጋደልቲ ደቂ ተጋደልቲ ኮይኑ ዘይስምዖም፣ ዘይግብኦም ምንባር ዝስምዖም? ኦኬ፣ ሕጂ ንኣብነት ሓደ ሓደ ኣነ እዚ ይዕልል እንዴ፣ ንብዙሓት ሰባት ይዕልል፣ ኬፍ ይህበኒ እዩ፣ ሰብ እንታይ ሓስብ ክፈልጥ ይደሊ እየ፣ ብሕልፊ መናእሰያት። ኦኬ፣ ሓደ ሓደ ደቂ ተጋደልቲ ሲ ደቂ ተጋደልቲ ኮይኑ ደይስምዖም። ሓደ ሓደ ሰባት ግን ደቂ ተጋደልቲ ወይ ሓለፋ ስለ ዘለዎም ድዩ ዋላ ገለ ኣይፈልጥን፣ ግን እቲ ኩሉ ነገር ሲ ናቶም ኮይኑ ይስምዖም። እቲ ካልእ ዋላ ሓንቲ ደይብሉ። ገለ ገለ ተጋደልቲ ግን ከምዚ ፅግዕተን ደቂ ተጋደልቲ እየ ድብል ዘለኹ፣ መንእሰያት ደቂ 23፣ 24 ገለታት ከምዚ ፅግዕተኛታት ኮይኑ ይስምዖም። ፅግዕተኛታት፣ you know፣ ብጣዕሚ ድሕዝን እዩ። ኣበይ ኣሎ ሕጂ እቲ ናፅነት? ከማነ እዚኦም ሲ እንታይ እዮም ኣጥፊኦም? እዚ ናታቶም ኮምፓስ ኣጥፊኦም፣ ናታቶም ብሎንጊን ኣጥፊኦም። ብጣዕሚ ደተሓሳስበካ። ድሕን ከምዚ ዓይነት መንእሰይ ይፈሪ ኣሎ ሲ እንታይ እዩ እቲ ናይ ፅባሕ ኤርትራ፣ ናይ ፅባሕ ኤርትራ ህዝቢ ኤርትራውያን? ዘይግብኦም ምንባር ኮይናን ኮይኑ ስምዖም። ኣነ ብጣዕሚ ሓዚነ፣ ብጣዕሚ ሓዚነ። Anyway፣ እቲ ዝወፅሉ ተጋደልቲ ብስርዓት ኣይተነገረን። ተጋዳላይ መጀመርታ ክወፅእ ከሎ ኣነ ክዓቢ፣ ኦኬ፣ ቆልዑት ከለና ዝወፁ፣ ኦኬ፣ ደቂ ገዛውትና ነይሮም። ኦኬ፣ መብዛሕትኦም ዝወፁ፣ ኦኬ፣ ጌርፍሬንዶም ገዲፎም፣ ኣሰበይቶም ገዲፎም፣ ኣፍቀርቶም ገዲፎም፣ ስድርኦም ገዲፎም ድሕሪ 5 ዓመት ዝምለሱ ኮይኑ ዝስምዖም ነይሩ ይበሃል። እንተነውሐ እንተነውሐስ 5 ዓመት ደይ ክምለሱ ኢሎም እዮም ከይዶም እምበር ብኡ ገይሮም ክጠፍኡ ሓሳቦም ኣይነበረን። ብጣዕሚ ብጣዕሚ ብዙሕ ነገር እዚ ናይ ኤርትራ ነገር ክፅናዕ ክኽእል ኣለዎ። እቲ ሰብ ከይሞተ ከማነይ ክሕተት ክኽእል ኣለዎ። እተን ዓበይቲ ዴታት ተናሲ እንታይ እዮም ነይሮም፣ ከመይ ኢሎም ከይዶም፣ እዚ ክሕተት ክኽእል ኣለዎ። ምክንያቱ ኣነ በታ ንእሽተይ ፍልጠተይ ከማንሲ ከምዚ ድሕሪ 5 ዓመት ተመሊሶም ናብ ሓዳሮም ዝምለሱ፣ ናብ ኣፍቀርቶም ዝምለሱ፣ ዋላ እተን ኣፍቀርቶም ከማነይ ቀሪቦም እዮም፣ ቀሪቦም እዮም፣ ቀሪቦም ቀሪቦም 30ን ገለን ዓመት ተፀቢዮም እዮም። ኣነ ፈልጥ ኣፍቀርተን ዝገደፎን ሽዕኡ፣ ኦኬ፣ ናፅነት ምስ ኮነት ዝወለዳ ኣለዋ። ቀቢፀን ገሊኦም ጠፊኦም ብኡ ገይሮም ኣይተመለሱን። ገሊኦም ከዓ ካልእ ናብራ ገይሮም፣ ገሊኦም ከዓ እቲ ዝነበረን እቲ ዝኾነን ተፈላልይወን ብዙሕ ነገራት። ኦኬ፣ ግን ኣነ 100 ካብ 100 ፈልጥ፣ ኦኬ፣ ቀልጢፎም ክምለሱ እዩ ነይሩ ሓሳቦም። ግን ኣዳኺሞሞም፣ ኣጥፊኦሞም። ደድመፀ ዓመት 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 ደድመፀ ደድመፀ ኣቕሂሞሞም። Anyway፣ እዚ ክስርሓሉ ክኽእል ኣለዎ። ኦኬ፣ ሕጂ እዚ ክግለጽ ኣሎ። ኣብዚ ናጽነት ድሕሪ ናጻ ኮይኑ እዚ ክንገር ክኽእል ኣለዎ። እዚ ክንገር ክኽእል ኣለዎ። ኣነ ደስ ይብለኒ በዚታት ክዛረብ ኣብቲ ናይ ናጽነት መዓልቲ። ናይ ብሓቂ ድሕሪ ናጻ ኮይንና። ያ፣ ግን ኖ፣ ኣይዛረቡን እዮም። እቲ ፈሲሊቲ እቲ እሱ ኢሉ፣ ሰብ እዩ ከማነ ዘብለካ። እዚ ትምህርቲ ክመሃሩ ክኽእሉ ኣለዎም ኣነ ይብል። ሰብ ክነቅሕ ክኽእል ኣለዎ። እቲ ሰብ ኮንሽስ ክኸውን ክኽእል ኣለዎ። እንዳነደደስ ኣይነድድን ኣለኹ። ኣይትዛረብለይ ኣይነድድን እየ ደለኹ። ያ? ኦኬ። እቲ ዝወፀሉ ተጋደልቲ ብስርዓት፣ ኣይተነገረን። ያ። ኣይንገርን ኣሎ፣ ኣይንገርን ኣሎ። ንምንታይ ወፂኦም? ክንገር ኣለዎ። ምሽ በቲ መንግስቲ ይኮነን ከም በዓል ኣነ ሰብ፣ ኦኬ፣ ኦርዲነሪ ሰብ ክነግር ኣሎ። ሕጂ እዚ ኣነ ዝፈልጣ ዝበልኩኹም ብዙሕ ዓመታት ክፀንሑ ኣብኡ ሓስቡን ነይሮም። ኦኬ፣ ኩለን እተን ኣዴታት ክዛረባ ክኽእል ኣለወን። ኦኬ፣ ከም ደቆንዙ ውላድካ ክመውት ከማን ክዛረባ ክኽእል ኣለወን። እንተ እቲ ሪቨርስ ተትግበር እንተ ታይም ከማነይ ካልእ፣ ምቆፀልኦ ዶ ዋላ ካልእ ምኾነ ነይሩ ኢለን ከኣማነይ ክሕተታ ክኽእላ እዩ ዘለወን። እዚ ድቁስ ድቁስ ኣቢልካ ዝኾነ ነገር የለን። ናይ ኤርትራ ነገር ብጣዕሚ ብዙሕ እዩ። እቲ በዓል ናፅነት እውን ብስርዓት ኣይንገርን ኣሎ። እቲ ናይ ተጋዳላይ ኣይንገር ኣሎ። ተጋዳላይ ደምፅኦ እንዲ እቲ ናፅነት ዝበሃለ ግብሪ ተጋዳላይ ኣይተነገረን። ንምንታይ እንታይ ነይሩ ፕላኑ ኣይተነገረን። ኦኬ፣ ከምቲ ዝንገር ዘሎ ኮይኑ ኣይስምዓንን። ምክንያቱ ኣነ ናተይ ንገዛ ርእሰይ ክፈልጥ ከለኹ ንቁሩብ ግዜ ከይዶም፣ ክመፁ፣ ምክንያቱ ኤርትራ ብኤርትራውያን እያ ትካየድ ነይራ። ውሑዳት ወታደር እዮም ነይሮም እምበር ኤርትራ ብኤርትራውያን እያ ትካየድ ነይራ። ሕጂ ግን ኣይፈልጥን። እቲ በዓል ናጽነት እውን ብስርዓት ኣይንገርን ኣሎ። ናተይ ትብሎ እንዳ ሃሰሰ ይኸይድ ኣሎ። ኣብ ኤርትራ እቲ ንዓና ዘኹርዓና ከም ኤርትራውያን ፍልይ ዝገብረና ነገራት እንዳ ሃሰሰ ኸይድ ኣሎ። እቲ ፋሚሊ ቫልዩ፣ እቲ ኣቦኻ ሰሪሑ ክኣቱ ከሎ፣ እቲ ኣዴኻ ትገብሮ፣ እቲ ብሓንሳብ ምብላዕ ተኣኪብካ ኣብ መኣዲ ሰርክል ኮንካ ኤነርጂ ክትቀያየር፣ እቲ ነቲ ድሓመቐ እቲ ሃይ ዘሎ ቫይብሬሽን እንዳተቀያየርካ ብፍቕሪ፣ ኦኬ፣ ተባሪኽካ፣ ኦኬ፣ ጸሊኻ ክትድቅስ፣ ጸሊኻ ክትወፍር፣ እዚ ኩሉ እዚ እኮ ጠፊኡ ኣሎ። እቲ ዓቢ ሓውኻ፣ ዓቢ ሓፍትኻ ምኽባር፣ እቲ ስትራክቸር ጠፊኡ ኣሎ። እቲ መምህርካ ምኽባር፣ እቲ ሓላፊኻ ምኽባር፣ ኩሉ ጠፊኡ እኮ። ኣቲ፣ ኣታ ጥራሕ ትበሃል። እስኻ ኣብዚ እንዳተዛረብካ ድሕን ካልእ ሰብኣይ ብድሕሪኻ ኣሎ ይዛረቡ፣ ትብል ከለኻ፣ ንዓይ ኮንኮን ነቲ፣ እዚስ ካበይ መጺኡ? እዚ ኩሉ ክስርሓሉ ኣሎ ካብ A to Z ኢለ ኣምን። ኤኒዌይ፣ ናይ ናጽነት መዓልቲ እዩ ነይሩ። ደቂ ነጋውስ ይፈትወኩም፣ ይፈትወኩም፣ ይፈትወኩም። ኣዘይ ብዕብዮቻ።